ሓቢኤ ክሓሪ። ቀዳም መዓልቲ ግንቦት 1998 ድሕሪ ቀትሪ እዩ ነይሩ። ተስፋማርያም ንጫላይ ብዕራዩን ነቲ ቅንጹብ ኣድጉን ነናቶም ዝብላዕ ሂቡ፣ ዋጣ ኣልዒሉ ብስምዒት ክዋጢ ጀመረ። ክልተ ደቁ እውን ኣብ ደምበ ኣብ ሓመድ ኣሳፊሖም ይጻወቱ ነበሩ። ኣለውና ክልተ ቆልዑ እንትርፎ ቅጫ ካልእ ዘይበልዑ፣ የለን ኢልካዮም ዘይሰምዑ ኢሉ ክደርፍ ስለ ዝጀመረ፣ ክልቲኦም ደቁ እታ ደርፊ ናብኦም ዝዓለመት ኮይኑ እናመሰሎም፣ ጸወትኦም ኣቋሪጾም ኣቓልቦኦም ናብኡ ገበሩ። ተስፋማርያም ካብ ሓደ ደርፊ ናብ ካልእ ደርፊ እናተናጠረ፣ በቲ ጥዑም ድምጹ ምድራፍ ኣየቋረጸን። ቀጺሉ እውን፣ እንድዕለይ ጎነይ ይቖረኒ፣ ንሞት ድዩ ንጥዕና ኢሉኒ፣ ዘዕበኽዎ ከልበይ ነኺሱኒ፣ ዘዕበኽዎ ድሞይ ሓንፊጡኒ፣ ዘዕበኽዎ ኣድገይ ረጊሑኒ፣ ውሽማ ሰበይተይ ዘቢጡኒ፣ ኣውዲቐዮ ነይረ ገልቢጡኒ፣ ኮፍ ኢለ ሓዲረ ገሪሙኒ ምስ በለ፣ እቶም ሃህ ኢሎም ብተምሳጥ ክሰምዕዎ ዝጸንሑ ክልተ ደቁ ትዋሕ ኢሎም ሰሓቑ። ኣይደንጎየን። እቲ ብዚንጎ ዝተረቅዐ ካንሸልኡ ስለ ዝተዃሕኩሐ፣ "ንዑ እስከ ክፈትዎ" በሎም። ሰሓቖም ኣቋሪጾም ካንሸሎ ክኸፍቱ ተቐዳደሙ። ዝዃሕኩሐት ኣብ ኣርባዓታት ክሊ ዕድመ እትርከብ ሰበይቲ ኮይና፣ ቅድሚኡ ቅድሚ ሰሙን ኣቢላ እውን እያ ካብ ወጻኢ ሃገር መጺኣ። ምስኡን ምስ ስድርኡን ምዉቕ ሰላምታ ድሕሪ ምልውዋጣ ኸኣ ኣብቲ ገበላ ኮፍ በለት። ተስፋማርያም ናብታ ጋሻ ምጥማት ኣየቋረጸን። ዝምድና ኣይነበሮምን። ከምኡውን ምስኣን ምስ ስድርኣን ብዙሕ ምቅርራብ ስለ ዘይነበሮ፣ እንታይ ክትገብር መጺኣ ተሓሳሰቦ። ገና ምምጽኣ እናተሓሳሰቦ እንከሎ፣ ድሕሪ ናይ 10 ደቓይቕ ጻንሒት፣ ካብ ቦርስኣ ሓንቲ ሰታሪትን ጥማር ገንዘብን ብምውጻእ፣ "እዛ ደብዳበን እዘን 8,000 ናቕፋን ምሉእብርሃን ወዲ ሃብተሚካኤል እዩ ንዓኻ ሃበለይ ኢሉ ማሊእኒ" ኢላ ብምሃብ ተሰናቢታቶም ካብቲ ደምበ ወጸት። ተስፋማርያም ኩነታት ገሪምዎ ሓንሳእ ነታ ደብዳበ፣ ሓንሳእ ነተን ጥማር ገንዘብ ክጥምት ነዊሕ ግዜ ኣሕሊፉ። ምሉእብርሃን ከመይ ኣቢሉ ገንዘብን ደብዳበን ልኢኹሉ ሕንቅል ሕንቅሊተይ ኮይንዎ እምብዛ ተሓሳሰቦ። ካብ ብንእሽቲኦም ክሳብ መንእሰያት ኣኺሎምስ፣ ምሉእብርሃን ናብ ስደት ንሱ ናብ ሜዳ ዝወጸላ ዕለት ዘይፋተዉ ጽርዲ እዮም ነይሮም። ኣብታ ዓዲ ከም ናቶም ህልኽን ባእስን ዳርጋ ኣይተራእየን። ከምኡ ነይሮም ክንሶም፣ ንምንታይ ኢሉ ደብዳበን ክንድኡ ዝምብዝሑ ገንዘብን ልኢኹሉ፣ ካብ ደቂቕ ናብ ደቂቕ ከተሓሳስቦ ጀመረ። ትሕዝቶ ናይታ ሰታሪት ክፈልጥ ምሒር ስለ ዝተሃንጠየ፣ ከፊቱ ከንብባ ጀመረ። ተስፋማርያም ሓወይ፣ ብቐዳምነት ናፍቖት ሓዘል ልባዊ ሰላምታይ ተቐበለኒ። ብምቕጻል፣ ከመይ ትኸውን ኣለኻ? መቸም ክሳብ ሕጂ ደሃይ ዘይምግባረይ ኣይትቕየመለይን ትኸውን። ዋላ እኳ ነዊሕ ዓመታት ደሃይካ ተዘይገበርኩ፣ ካብ ልበይን ዝኽረይን ግን ኣግሊለካ ከም ዘይፈልጥ ክትፈልጠለይ ምደለኹ። እቲ ምንታይ፣ ግዜ ንእስነተይ ኣብ ዝዝክረሉ፣ ቀዲሙ ኣብ ዝኽረይን ኣእምሮይን ዝመጽእ ንስኻ ኢኻ። ኣብ ዝሓለፈ ዝተጓዓዝክዎ መገዲ ህይወት፣ ብዙሓት ተዘከርቲ ፍጻሜታት ኣሕሊፈ እኳ እንተኾንኩ፣ ግና ኣይከም ምሳኻ ዘሕለፍክዎን። ኣብዚ ሕጂ እዋን፣ ማለት ኣብ ግዜ ንእስነትካ ትዝክሮን ትናፍቖን ነገር እንታይ እዩ? ኢሎም እንተዝሓቱኒ፣ ብዘይ ምግናን እየ ዝብለካ፣ ኣብ ማህደር ዝኽረይ ቀዲሙ ዝመጸኒ ንስኻ ብምዃንካ፣ ነቲ ኣነን ንስኻን ጥራይ እንፈልጦ ምዘከርኩ። ካብ ቁልዕነትና እናተባኣስና ዝዓበና፣ ምስ ዓበና እውን ባእስን ህልኽን ዘየቋረጽና ደኣ ከመይ ኢሉ ይኸውን ትብል ከም ዘለኻ ርግጸኛ እየ። እንተኾነ፣ ሓደ ነገር ኣሎ፣ ሰዓበኒ ጥራይ። ኣቐዲመ ግን መበገሲ ዘይምቅዳውና ክዝክሮ ክፍትን። እንታይ ደኣለይ ዝትክዝ እሞ ዝቓዝን፣ ብሌን እንታይ ክብለኒ ደልዩ ድብንብን። ኣኺሉ ድዩ ናይ ክልቴና ስንብት? ናይ ብሓቂ ኣይነበርኩልክን ብህይወት፣ ተመለስ እባ ንእስነት። ክርክርና ደቂ 6 7 ዓመት ምስ ኮና፣ ጥሪት ክንጓሲ ምስ ጀመርና እዩ ፈሊሙ። ጠባይካን ልቦናኻን ዝነኣድ እዩ ነይሩ። እንተ ኣነ ግን ሓቂ ንምዝራብ ግናይ ጠባይ እዩ ነይሩኒ። ብዘይጠቅም ኩነት ናብ ነገር እየ ዝብገስ። ኣብቲ ፈለማ ጉስነት ዝጀመርናሉ ሰብዓታት፣ ኣብቲ ግዜ ንሱ ይዝከረኒ፣ መስቀላይ ዝበሃል ሰዋድያ ብዕራይ ነይርኩም። ንዓና እውን ኩሒል ዝበሃል ኣርሓ ብዕራይ ከም ዝነበረና ትዝክሮ ትኸውን። ነዞም ዝጠቐስኩልካ ክልተ ኣብዑር ክትርስዖም ኢኻ ኢለ ፈጺመ ኣይሓስብን። ምኽንያቱ መበገሲ ናይቲ ንዓመታት ዝቐጸለ ባእሲ ክልቴና ንሳቶም እዮም። ሓደ ዕለት ስዕራ ኮይኑ ምስ ወፈርና፣ መስቀላይን ኩሒልን ውግእ ገጢሞም። ዘዋጋእክዎም ከኣ ኣነ ነይረ። ሽዑ ኣነ ከም ዘዋጋእክዎም ፈሊጥካ፣ ብበትርኻ ክትሰሃለኒ ምስ መጻኻ፣ ኣነ እውን በትረይ ኣዋዲደ ብምጽናሕ ተጋባገብ ኮይኑ። በቲ ኣብዑርና ሓመድ ይጋበሩ፣ ዋናታቶም ማለት ኣነን ንስኻን እውን ምስኦም ሓመድ ተለሓሒስና። የውድቐካ ትግልብጠኒ፣ ዝዓርቕ ሰብ ኣብ ዘይብሉ ቦታ ክዳውንትናን ነብስናን ሓመድ ክሳብ ዝመልእ ተጻጊምና። ርሑቕ ኮይኖም ዝረኣዩና ሰባት መጺኦም ግን ኣገላጊሎምና። እንተኾነ፣ እቲ ረቂቕ ጠባየይ ከይተርፍ፣ ንጽባሒቱ ናብ ዝወፈርካዮ ብምምጻእ እንደገና ተጠማጢምና። ሽዑ እውን ኣብቲ ሓድሽ ስዕራ እናተገላበጥና ክሳዕ ዓራቒ ዝመጽእ ተገባገብ ኮይኑ። ግደ ሓቂ፣ ኣብቲ ካልኣይ ግጥምና የማነይቲ እግረይ ብበትሪ ጌርካ ቁሩብ ህስይ ኣቢልካኒ ኢኻ። ክልተ መዓልቲ ከም ዝሓንከስኩ ክናስሓልካ ኣለኒ። ሽዑ ክሕንክስ እንከለኹ ሰባት ከይርእዩኒ ምሕር እየ ዝጥንቀቕ ነይረ። ሰባት ኣብ ዘይብሉ ሓንከስ ይብል። ሰባት ክርኢ ከለኹ ግን ብሓይሊ ተጻዊረ ዝኾነ ዘይብለይ ክመስል ይፍትን። ምኽንያቱ ዝተሰዓርኩ ኮይኑ እዩ ዝስምዓኒ ነይሩ። ሕጂ እውን ባእስና ኣብዚ ኣየብቅዐን። ከምኡ እውን መስቀላይን ኩሒልን ምውጋእ ኣየቋረጹን። ኣብ ዝተራኸብዎ ይዋግኡ። ኣነን ንስኻን እውን ኣብ ዘዝተራኸብናሉ ምጥምጣም ኮይኑ። ካብ ሓደ ገዛ ሰብን እንስሳን መን ኣሕመቐ ህልኽ ተጀሚሩ። እቶም ኣብዑር ኣብ ዝዋግኡሉ ኩሉ ጋሳ ንኽርኢ ዕጉግ እዩ ዝብል ነይሩ። ካብ ናተይን ናትካን ባእሲ ንላዕሊ ናይቶም ኣብዑር ክርፍስ ክርእዩ ይብህጉ ነይሮም። ሕጂ ክዝክሮ ከለኹ ግርም ይብለኒ። ውግእ ክርእዩ ካበየ ጫፋት ብምምጻእ ኣብ ዙርያና እዮም ዝዓጉ ነይሮም። መበገሲ ባእስና እዛ ፍጻመ እዚኣ እያ ነይራ። እንተኾነ፣ እናዓበና ኣብ ዝኸድናሉ፣ ኣብ ክንዲ ንሓድጎ መሊስና ናብ ህልኽ ኣቲና። ኣብ ፍርቂ ሰብዓታት ዝጀመረ ክርፈስና፣ ክሳብ መንእሰያት ዝኣኸልናሉ ሰማንያታት ቀጺሉ። ብቆልዑትና ከለናስ ደሓን ናይ ነገር ቆልዓ ኮይኑ ኢልካ ከተመኽንየሉ ትኽእል። ልቢ ጌርና ክንዲ ኣቦታትና ኣኺልና ክንሓድጎ ዘይምኽኣልና ግን እንታይ ክበሃል ይከኣል? መቸም እንቋዕ ኣይተቓተልና፣ ከምኡ እውን እንቋዕ ኣይተሳበርና። መበገሲ ክርክርና ነዚ ይመስል ነይሩ። ሕጂ ክዝክረልካን ክናስሓልካን ደልየ ዘለኹ ግን ካልእ እዩ። ክሳብ 1986 እናተፋጠጥናን እናተሓናነቕናን ድሕሪ ምጽናሕ፣ ኣብዚ ግዜ እዚ ማለት ኣብ 1986 ሓደ እዋን ገለ ነገር ክትገብር ርእየካ። ኣብቲ ሽዑ ዕድሜና 18 19 ኣቢሉ ይኸውን ነይሩ። በረኻ ጥሪት ክንጓሲ ውዒልና ኣብ ኣጋ እቶ እቶ እንታይ ምዃኑ ክፈልዮ ዘይከኣልኩ ነገር ኣብ እዝኒ ኣድጊ እንዳያ ጸጋይ ክትሰኹዖ ርእየካ። ከምኡ ክትገብር እንከለኻ ኣብ ልዕሊ ሓደ ዓብዪ ደንጎለ ደቂሰ ነይረ። ከም ኣጋጣሚ ብድድ ኢለ ቁሊሕ እንተበልኩ ግን ርእየካ። ኣብ እዝኒ ኣድጊ ዝስኩዖ ዘሎ ደኣ እንታይ ኮይኑ እዩ ብምባል ምስጢሩ ክፈልጥ ርብጽ ኢለልካ። ገና ኣብ ገዛ ከይኣተወ እንከሎ ኸኣ ኣብ ቀላቕል ጸኒሐ ነቲ ኣድጊ ከቲረ እንተረኣኹ ወረቐት ኮይና ጸኒሓትኒ። ሽዑ እውን ትሕዝቶኣ ክፈልጥ ህርፋን ስለ ዝሓደረኒ ካብ እዝኑ ኣውጽኤ ኣብ ጁባይ ሰኽቲተያ። ኣብ ጽሙው ቦታ ኮይነ ምስ ኣንበብክዋ ናይ ፍቕሪ ደብዳበ ኮይና ናብ ትበርህ ጓልያ ጸጋይ ዝተላእከት ኮይና ጸኒሓ። ኣይንርኣዮ ሽዑ ዝሰሓቕክዎ። ክሳዕ እዛ ዕለት እዚኣ እናኽዝክራ ምስሓቕ ኣየቋረጽኩን ኣለኹ። እቲ ምንታይ እቲ ሓሳብካን ጥበብካን ብጣዕሚ እዩ ገሪሙኒ። ያኢ ኣድጊ ሰብ ተረኺቡለይስ ደብዳቤ ኣብ እዝኑ ሰኺዕካ ክትሰዶ፣ እቲ ሓሳብ ቤን ቤን መጺኡልካ ትእንግርቲ እዩ ኮይኑኒ። እንታይ ደኣለይ ትትክዝ እሞ ዝቓዝም፣ ብሌን እንታይ ክብለኒ ደልዩ ድምምን። ኣኺሉ ድዩ ናይ ክልቴና ስንብት? ናይ ብሓቂ ኣይነበርኩልክን ብህይወት፣ ተመለስ እባ ንእስነት። ግዜ ሃበኒ ንእስነት ከም እንደገና፣ ምንባር ክፈልጦን ክመልኮን ሓጺሩኒ ኣሎ ኣመና። ኣብ ኣጋ ጸሓይ ምናና፣ ሎሚ ካብ ኮነ ሌላና፣ ግዜ ሃበኒ ገና ገና። ትሕዝቶ ናይታ ደብዳቤ ክሳዕ እዛ ሰዓት ኣይርስዖን እየ። ተስፋማርያም ሓወይ፣ ኣብቲ ሽዑ እዋን መልሲ ደብዳቤኻ ብሃንቀውታ ትጽበ ምንባርካ ይርድኣኒ እዩ። እንተኾነ፣ ዕድል ኣይገበርካን። ኣነ ክፉእ ግብርየ ገና ኣብ ደምበ እንዳያ ጸጋይ ከይበጽሐት ጠሊፈያ። እንተኾነ፣ ሽዑ ይኹን ዋላ ሕጂ፣ ወትሩ ዘተሓሳስበንን ዝገርመንን ነገር ኣሎ። ነታ ጽሕፍትስ ሕራይ ኣብ እዝኒ ኣድጊ ቀርቂርካ ሰዲድካያ። ኣብ እዝኑ መልእኽቲ ከም ዘሎ ንትበርህ መን እዩ ክነግራ? ምናልባት ካብ እዝኑ ኣብ ደምበ ገዝኦም ወዲቓ እንተረኸበታ ኢልካ ሓሲብካ እውን ትኸውን። ሸሞንተ ኣሕዋት ከም ዝነበርዋ መቸም ትፈልጥ ኔርካ ኢኻ። ንሳቶም ክረኽብዋ ዝበዝሕ ተኽእሎ እዩ ነይሩ። ስምካ ጽሒፍካዮ ብምንባርካ እውን መስሓቕ ኣሕዋት ትበርህ ምኾንካ ኔርካ። ኣምላኽ ኣቕሊሉልካ ግን መስሓቕ ኣነ ምሉእብርሃን ጥራይ ኮንካ። ድሕሪታ ደብዳቤ ዝሰደድካላ ኣብ መንፈቕ ዘይመልእ ግዜ ንትበርህ ጓልኩም ሃቡና ዝብሉ ስለ ዝመጹ ትብጻሕኩም ተባሂላ ተዓዲላ። ኣብ ሓጺር ግዜ እውን መርዓ ተቖጺሩ። ጉዳይካ ኣቐዲመ ብመገዲታ ደብዳቤ ፈሊጠ ስለ ዝነበርኩ፣ ኣብ ዘዝረኸብኩኻ ስምዒታትካ ከንብብ ይፍትን ነይረ። ይዝከረኒ ሽዑ፣ ምሉእ መዓልቲ ምስ ጓሶት ክትጻወትን ክትዕንድርን ተሕልፎ ዝነበርካ ክንስኻ፣ ኣብቲ ቅነ ንሱ ግን በይንኻ ተፈሊኻ ክትውዕል ጀሚርካ። ምሸት ምሸት እውን እንተኾነ፣ ኣብ ቅርዓት ዓዲ በቲ ጥዑም ድምጽኻ ዋጣ ኣሰኒኻ ከተዘናግዓና ተማሲ ከም ዘይነበርካ ኩሉ ገዲፍካዮም። ካብቶም ቀንዲ ተሳተፍቲ ማለት ኣዕላሊኻ ኔርካ። ኣብቲ ቅነ ንሱ ግን ቃላትካ ሃጢሞም ትም ሕትም ኢልካ። ኩነታትካ ንኹሉ ዝፈልጠካ ከይገረሞ ኣይተረፈን። እንተ ኣነ ኸኣ እንታይ ኮንካ ፍልይ ፍልይ ትብል፣ እንታይ ኮንካ ትም ሕትም ትብል ኔርካ ይፈልጥ ብምንባረይ ብውሽጠይ ይስሕቕ ነይረ። ሕጂ እንክዝክሮ ግርም እዩ ዝብለኒ። ንስኻ ተፍቅራ ጎርዞ ንኻልእ ብምምርዓዋ ሕርር ኢልካ። ካብ ሰብ ተፈሊኻ ክትቃዝን እንከለኻ ብምስሓቐይ ቀጻሊ የተሓሳስበኒ። ብርግጽ ከኣ ዓቢ ጌጋ እየ ፈጺመ። እቲ ሽዑ ተርእዮ ዝነበርካ ቁጥዐ ይረኣየኒ እሞ፣ ነታ ደብዳቤ እንተተንብባ ነይራስ ሕራይ ዶ ምበለቶ ይብል። ምኽንያቱ ድሕሪ ምንባበይ ወይ ኣብ ኢዳ ክህባ ወይ እውን ኣብታ ዝነበረታ ኣብ እዝኒ ኣድጊ ከንብራ እዩ ዝግብኣኒ ነይሩ። እንተኾነ ልቢ ግዲ ዘይቆጸርና ኔርናስ ከምኡ ኣይሓሰብኩሉን። ሽዑ ግን ካልእ ደብዳበ እውን ልኢኹላ ይኸውን እምበር ዝብል ሓሳብ ነይሩኒ። ነታ ጽሕፍቲ ንሳ ጥራይ ሰዲድካ መልሲ ትጽበ እንተ ደኣ ኔርካ ግን የዋህነት እዩ ተስፍሽ ሓወይ። ምኽንያቱ ካብ እዝኒ እታ ኣድጊ ገዛ ከይበጽሐት ዶ ወዲቓ ትኸውን? ኣሕዋታ ወይ ስድራኣ ዶ ይረኽብዋ? ብቓለይ ወይ ብደብዳበ ዶ ክደግመላ ትጽበ ትህሉ? ወዘተ ዝብሉ ተኽእሎታት ክትሓስቦም ነይርካ። መቸም ግዜ ብግዜ እናተተክአ፣ እቲ ብሃንቀውታ ክንስዕስዕ እንጽበዮ ዝነበርና እዋን መርዓ ትበርህ ኣኺሉ። ኣብዚ እውን፣ ማለት ኣብቲ ናይ መርዓ መዓልቲ፣ ሓደ ጉዳይ ፈጺምካ ኢኻ። እዚ ፍጻመ እዚ እናኽዝክሮ ወትሩ እየ ዝግረምን ዝስሕቕን። ካብተን ኣብቲ ግዜ ንሱ ዝነበራ መርዓታት፣ እታ ቀዳመይቲ ትበርህ ትምርዓወላ ዕለት ብምንባራ፣ ናይ ነዊሕ ግዜ ጽምኢ ሳዕስዒትና ከነውጽእ ምሒር ህንጡይነት እዩ ነይሩና። ስለ ዝኾነ፣ ኩሉ ሰብ ክስዕስዕ ብሃንቀውታ ይጽበ ነይሩ። ጓይላ ንኽጅመር በዓል ክራር ጥሪም ጥሪም እናበለ ክራሩ ከቓኒ ጀሚሩ። ኣብ ከምዚ ኩነታት ናባኻ ኣብ ዝጠመትኩሉ፣ ኣብ ፍሉይ ጉዳይ ጥራይ ኣትሕዛ በትርኻ ሒዝካ ነቲ በዓል ክራር ብጽልኢ ክትጥምቶ ኣሰቢለልካ። ሽዑ እውን እናሰሓቕኩ፣ ተውሳኹ በዓል ክራር ኢለ ብልበይ። መቸም ጓይላ ተጀሚሩስ ኩሉ ሰብ ሸኾርተት ክብል ጀሚሩ። ዝተረፈ መንእሰይ ኣይነበረን። ንስኻ ግን ናብቲ መድረኽ ሳዕስዒት ኣይኣተኻን። ጸወታ ዓሚሩ፣ ንሕና እውን ረሲናን ርሂጽናን። መርዓውቲ ሳዕስዑ ተባሂሉ ምስ ኣተዉ፣ ተስፋማርያም ከኣ ቀባሕባሕ ክትብል ጀሚርካ። ገና 5 ደቓይቕ ከይሳዕስዑ ግን መብራህቲ ናይቲ ዳስ ጠፊኡ፣ እቲ ጸወታ እውን ደው ኢሉ። ኣይደንጎዩን፣ ቀልጢፎም ኣመዓራርዮም ጸወታ ቀጺሎም። መርዓውቲ ድሕሪ ሳዕስዒቶም በቲ ዝተዳለወሎም ምዕሩግ ኮፍ መበሊ ብሓደ ጸግዒ ኮፍ ምስ በሉ፣ የማን ጸጋም እናጠመትካ ካብ ዳስ ክትወጽእ ርእየካ። ምንቅስቓሳትካ ባህ ኣይበለንን። እንተኾነ ብዙሕ ከይተገደስኩ ካብ ዝነበርክዎ ኣይተንቀሳቐስኩን። ካብቲ ዳስ ድሕሪ ምውጻኻ ድሕሪ ቁሩብ ካልኢታት ግን ወያ መርዓዊ ሓውሲ ኣውያት ዝጥዕም ድምጺ ገይሩ። ኮፍ ካብ ዝበሎ በሪሩ ስለ ዝተንስኤ ኩሉ ሰብ ሰንቢዱ ናብኡ ክጥምት ጀሚሩ። ናይ ብሓቂ ኣይነበርኩልክን ብህይወት፣ ተመለስ እባ ንእስነት። ግዜ ሃበኒ ንእስነት ከም እንደገና፣ ምንባር ክፈልጦን ክመልኮን ሓጺሩኒ ኣሎ ኣመና። ኣብ ኣጋ ጸሓይ ምናና፣ ሎሚ ካብ ኮነ ሌላና፣ ግዜ ሃበኒ ገና ገና። ወያ መርዓዊ እንተረኣኻስ ክንዲ ገለ ዝኸውን ጨዓ ኣብ ልዕሊ መቐመጭኡ ተሸኺሉ ጸኒሑ። ገለ ሰባት በቲ ኩነታት ክስሕቁ እንከለዉ፣ ገለ ገለ ሰባት ከኣ ኮነ ኢልካ ብሰብ ዝተገብረ ምዃኑ ስለ ዝተረድኡ፣ ምስቶም ኣዕሩኽ ናብ ደገ ወጺኦም ነቲ ከምኡ ዝገበረ ክደልይዎ ፈቲኖም። እንተኾነ ኣይረኸብዎን። ኣነ ግን ከምኡ ከም ዝገበረን እቲ ኣቐዲሙ መብራህቲ ዘጥፍአን ንእለቱ ንስኻ ምዃንካ ኣይሰሓትክዎን። ኣዕሩኽ መርዓውን ኣሕዋት መርዓትን ነቲ እከይ ተግባራት ዝገበረ ስኢኖሞ ምስ ተመልሱ ተረጋጊኦም ኮፍ ኢሎም። እንተ መርዓዊ ግን ከምታ ኣብ ጥቓ መቐመጭኡ ዝተሸኽለት እሾኽ ከይድገም እምብዛ ስለ ዝሰግኤ ናብ ድሕሪኡ ቁሊሕ ቁሊሕ እናበለ ፍርሑን ስግኣቱን ይንበብ ነበረ። ምዩቕ ምዩቕ ምባል ስለ ዘብዝሐ ግን ነቲ ኮፍ መበሊ ካብቲ ጸግዒ ክስሕብዎ ተገዲዶም። ድሕሪ እቲ ፍጻሜ 1 ሰዓት ጸኒሕካ ናብቲ ዳስ ምስ ተመለስካ፣ ሽዑ እውን ገለ ነገር ክትገብር ምዃንካ ብምጥርጣር ኣዒንተይ ካብ ነብስኻ ኣይኣለኽወንን። ከም ግምተይ ሽዑ እውን ኣጣምታ ፈገራግር እናጠመትካ ካብ ዳስ ስለ ዝወጻኻ፣ ኣነ እውን ቀስ ኢለ ካብቲ ዳስ ወጽየ ክከታተለካ ጀሚረ። እንተኾነ ካብቲ ዳስ ኣርሒቕካ ትኸይድ ስለ ዝነበርካ፣ እናተገረምኩን ንኸይትርእየኒ ምሒር እናተጠንቀቕኩን ስዒበካ። ነዊሕ ምስ ተኸተልኩኻ፣ ኣብተን ወራዶ መርዓ ሒዘን ዝመጻ መካይን በጺሕካ ደው ኢልካ። ሽዑ ኸኣየ ነተን መካይን ግዳይ ክትገብረን ምዃንካ ዝተረዳእኹ። ኣይደንጎኻን እውን፣ ንሓንቲ መኪና ጎማኣ ከተንፍሶ ጀሚርካ። ሽዑ ግን ትም ኢለ ክርኢ ነብሰይ ኣይገበረለይን። ከምኡ እውን ህልኽ ብምንባርና ድሌትካ ክሰምረልካ ድሌተይ ኣይነበረን። ኮይኑ ኸኣ ድምጸይ ከይተለልዮ መታን ቁሩብ ቅለጻ ውስኽ ኣቢለ፣ "መን ኢኻ እታ ይርእየካ ኣለኹ?" ኢለ ናባኻ ክጎዪ ስለ ዝጀመርኩ፣ እግረይ ኣውጽእኒ ህድማ ጀሚርካ። ምህዳምካ ኣተባቢዕኒ። "ደው በል! ደው በል ይብለካ ኣለኹ! ነብስኻ ከይትሕስም!" እናበልኩ ካብ እግርኻ ኣይተረፍኩን። ግደ ሓቂ፣ ጉያ ዘርክበኒ ሰብ ከም ዘይነበረ ትርስዖ ኣይመስልን። ኣብ እዋን ሃድን ንማንቲለ ብእግረይ ጎየ ብእዝና ዝሕዘላ ግዜ ከም ዝነበረ ኣብ ማህደር ዝኽርኻ ይህሉ እዩ። ስለ ዝኾነ ኣብታ ምሸት ንሳ ከርክበካ ይኽእል ነይረ። የግዳስ ልብኻ ክሳብ ክትመልቕ እትደሊ ብፍርሒ ክትሕቆን ስለ ዝደለኹ፣ ከምኡ እውን ክትፈልጠኒ ስለ ዘይደለኹ ከርክበካ ኣይመረጽኩን። ደድሕሬኻ ጉያ ኣየቋረጽኩን። ንስኻ እውን ኣርከበኒ እናበልካ ናይ ሓይሊ ኣቦኻ እናጎየኻ ምፍርጣጥ ኣየቋረጽካን። ኣንፈት ህድማኻ ናብ ገዛኹም ገጹ ስለ ዝነበረ፣ ቤን መጺኡለይ እንድዒ፣ መታን ናብ በረኻ ገጽካ ክትሃድም ናህሪ ወሲኸ፣ ኣንፈት ህድማኻ ቀይረዮ። ንስኻ ኸኣ መስኪናይ ናብ በረኻ ገጽካ ተሃንፊፍካ። መቸም ናብቲ ሓደገኛ በረኻ ኣጸቢቕካ ምስ ኣተኻ፣ እናሰሓቕኩን ደስታ እናተሰምዓንን ናብቲ ዳስ ተመሊሰ። ነብስኻ ከተጥፍእ ናብቲ ዝተፈላለዩ ኣራዊት ዝመልአ በረኻ ምእታውካ ወትሩ እዩ ዘተሓሳስበኒ። ኣነ እውን እንተኾንኩ እናፈለጥኩ ናብኡ ከም እትድቕደቕ ምግባረይ ክሳዕ ሕጂ ሕልናይ ይሓቕየኒ። ብኣራዊት ጠፊእኻ እንተትኸውን እንታይ ምገበርኩ እንድዒ? መቸም ኣምላኽ ደሓን ኢሉካ ዝኾንካዮ ነገር ኣይነበረን። ኣብቲ ቅነ ንሱ ኩላትና ጓሶት ነቲ መርዓዊ ጨዓ ዘእተወሉ መን ይኸውን ኢልና ነናትና ግምት ክንህብ ኢና ንውዕል ኔርና። ይዝከረኒ ንስኻ ግን ንኹልና ብጎቦ ዓይንኻ እናረኣኻ ኣብቲ ዕላል ትሳተፍ ኣይነበርካን። እቲ ዝጎየየኒ መን ይኸውን? ኣለልዩኒ ዶ ይኸውን? ዝብል ሻቕሎት ዝነበረካ ኮይኑ ግን ይስምዓኒ። ብርግጽ ከኣ ከምኡ ይኸውን እዩ። መቸም ኩሉ ሓሊፉስ ኣነ ንስደት ንስኻ ንሜዳ ንፈላለየሉ ግዜ ኣኺሉስ ከምዛ ዘይመተዓብይቲ ፋሕፋሕ ኢልና። ግዜ ጨኪኑ እንተኸደ፣ ተመለስ እባ ንእስነት። ጉዕዞ ህይወተይ ክመሚ፣ ሓንሳብ ክምለስ ንድሕሪት። ኣይፈለጥክዎን ምስጢሩ፣ ኣይጸገብኩሉን ንፍቕሪ። በጃኺ ጽንሒ ንእስነት፣ ዳግማይ ሃዲኤ ክሓሪ። ተስፋማርያም ሓወይ፣ ናይዚ ኩሉ ዝገበርክዎ ይናስሓልካ ኣለኹ እሞ፣ እቕሬታ ክብል ኣፍቅደለይ። ናይ ነገር ንእስነት ምዃኑ ኣሚንካ፣ ካብ ልብኻ ይቕረ ክትብለለይ ይምሕጸነካ። ክቡር ሓወይን መተዓብይተይን፣ ቀጺለ እቲ ዝዓበናሉ ቦታ ከመይ ኣሎ ይብለካ። ከምቲ ናይ ቀደምከ ጥሪት ኣለዋ ዶ? ኣብ ጉስነት ውዒልና ከምኡውን ክንወፍር እንከለና፣ ካብ ብዝሐን ዝተላዕለ መሬት ብደሮና እንክመልኣኦ፣ ብምሒር ጽጋብ ፍንጭራዕ ክብላ። ንሕና እውን እንተኾንና ኣብ ሸኻታትን ሑጻን መን ኣውደቐ ሕልኮ ክንጻወት፣ ካበይ ናበይ ጫፋት ክንጻዋዕ፣ ኣብ ቀላያት ክንሕምብስ፣ ከም በዓል ያህለለን ካልኦት ባህላውያን ጸወታታትን ክንጻወት፣ ኮታስ ኩሉ ዝሓለፈ ህይወት ወትሩ እዩ ዝረኣየኒ። ሳላ ስደት ብዙሕ ርእየ እሞ፣ ከም በረኻታት ዓድናን ከም ሰብ ዓድናን ዝጥዕም ክሳዕ እዛ ዕለት ኣይረኣኹን። ሎሚ ግን እንሆኹልካ፣ ኣብ ካልእ ዓለም ጥሒለ ዘይርጉእ ህይወት የሕልፍ ኣለኹ። እቲ ካብታ ዝተወለድኩላ ኣትሒዘ እናሰማዕክዎ ዝዓበኹም፣ ምስ ምንዋሕ ግዜ እውን እንተኾነ ዘይምኖ ድምጺ ምራኽ ይኹን ድምጺ መሓስእ ኣብ ዘይሰምዓሉ ዓዲ ተዳጒነ። ክገርመካ ተስፋማርያም ሓወይ፣ ተር ዝበላ ንኣሽቱን ዓበይትን መካይን ኣብ ዝርእየሉ፣ ጥሪትና ተር ኢለን ክወፍራን ክኣትዋን እንከለዋ እየ ዝዝክር። እንተ ደኣ ክላክ ገይረን፣ ማለት ቢብ ኢለን ከኣ፣ ኣጣልና እምቤ፣ ከምኡውን ኣብዑርና እናነቀዉ መሬት ክጽሕትሩ ቅጅል ቅጅል ይብሉኒ። ንፋስ ክወስድ ወይ እውን ናብ ዝተፈላለየ ስርሓት ኢለ ካብ ገዛይ ኣብ ዝወጽኣሉ እውን ብየማነይ ጸጋመይ ከይጸድፈኒ ዝፈርሖ ርሻናት ይርኢ እሞ፣ እቶም ብዝተፈላለዩ ኣግራብን ሳዕርታትን ዝማዕረጉ ርኢኻ ዘይትጸግቦም ኳዕናናት ጎቦታት ዓድና ቅጅል ቅጅል ይብሉኒ። በቃ ብናፍቖት የስተማስል። ብዝኾነ ከየብዝሓልካ ጽሑፈይ ኣብዚ ከቋርጽ። ተመርዒኻስ ከም ዝወለድካ እውን ሰሚዐ። ምሒር ከኣ ተሓጒሰ። ኣነ እውን ክልተ ቆልዑ ከም ዘምጻኹ ከበስረካ ይፈቱ። እዘን ልኢኸልካ ዘለኹ ቁሩብ ቅራቦ ገንዘብ ከኣ ኣይተስተዋሕደን ኢኻ። ንዓኻን ንስድራኻን ጠጥዑሙ ይምነየልኩም። ኣዝዩ ዝናፍቐካ መተዓብይትኻ ሙሉብርሃን ሃብተሚካኤል። ተስፋማርያም ነታ ደብዳቤ ኣንቢቡ ድሕሪ ምውዳእ፣ ናብቲ ናይ ሽዑ እዋን ብዝኽሪ ተመሊሱ ኩሉ ክዝክር ፈተነ። እታ ደብዳቤ ኣብ ኢድ ተበርህ ዝበጽሐት እምበር፣ ክሳዕ ሽዑ መሰናኽል ኣጋጢምዋ ብሰብ ተጠሊፋ ዝብል ግምት ወይ ሓሳብ ኣይነበሮን። ከምኡ እውን መልሲ ክትህቦ'ዩ ብሃንቀውታ ዝጽበያ ነይሩ። ኣየ ምሉእብርሃን፣ ኣብ ኢድ ተበርህ በጺሓ በልኩ እምበር፣ እምበኣር ንስኻ ኢኻ ወሲድካያ፣ በለ ብትሑት ድምጺ። ነቲ ኣብ መርዓ ተበርህ መዓልቲ ጎማ መኪና ከንፍስ ክብል፣ "መን ኢኻ ደው በል?" እናበለ ናብቲ በረኻ ዘጓየዮ ዘኪሩ እውን፣ ክፉእ ግብሪ፣ እንቋዕ እባ ድራር ኣራዊት ኣይገበርካኒ፣ መቸም ጥዑም ዝኽሪ እዩ፣ ኢሉ ፍሽኽ በለ። ዘይሓሰቦ ብርክት ዝበለ ገንዘብ ብምርካቡ እናተሓጎሰ እውን፣ "በል እስከ ዘውጻእኻዮ ይተክኣልካ፣ ኣነ ኸኣ ንጫላይ ካልኣይ ክዕድገሉ," በለ ናብቲ ንበይኑ ምስ ሓደ ቁንጹብ ኣድጊ ኣብቲ ደምበ ኣሳፊሑ ደቂሱ ዝነበረ ብዕራዩ እናጠመተ። ሮቤል ሃብተሚካኤል፣ ሚያዝያ 2024። ሰሰናዩ። ተመለስ እባ ንስነት።